سلام زي خبركم تخطاتلتي بين تي في نسنبت 11 حساس تدالو على توزينات عزيزلكم متيلخو بقدامنت ارئيس زينا اب ኢትዮጵያ ልዕሊ 5,500 ኣብያተ ትምህርቲ ካብ ኣገልግሎት ወፃኢ ኮይነን ህወሓት ከም በሓድሽ ውድብ ንኽምዝገብ ዝተዋህቦ ውሳነ ከም ዘይቀበሎ ፍሊጡ ፕሬዝዳንት ዘለንስኪ ሰራዊት ሃገሩ ናብ ሩስያ ኣትዩ መጥቃዕቲ ከም ዝፈጽም ረጋጊጹ ኢራን ኣብ ልዕሊ እስራኤል ተወስዶ መጥቃዕቲ ንመዓልታት ክጸንሕ ከም ዝኽእል ጸብጻባት የመልክቱ زي خبركم تخطاتلتنا نشانلنا سبسكرايب بمقبار سردرانا نخطخون اندحاتتكو نامولو تحستو خزقركمي سنايت انحوت اب ኢትዮጵያ ለሊ 5,500 ኣብያተ ትምህርቲ ካብ ኣገልግሎት ወፃኢ ኮይነን ኣብ ኢትዮጵያ ለሊ 5,500 ኣብያተ ትምህርቲ ብሰንኪ ኣብታ ሃገር ዝተወልዑ ጎንፅታት ካልእን ምኽንያታትን ናይ ምምሃርን ምስትምሃርን ንጥፈታት ከካይዳ ከም ዘይካላ ኮሚሽን ሰብኣዊ መሰላት ኣፍሊጦም ከም ሳዕቤኑ ድማ ዜጋታት ሃገር ትምህርቲ ናይ ምርካብ መሰሎም ብኸቢድ ይገሃስ ከም ዘሎ ሓለፍቲ ሃገራዊ ኮሚሽን ሰብኣዊ መሰላት ገሊጾም ኣብ ዝተፈላለዩ ክልላት ብሰንኪ ዝተፈጥሩ ጎንፅታት ተፈጥሯዊ ሓደጋታትን ኣብያተ ትምህርቲ ይዕፀዋን ንኻልእ ዕላማታት ይውዕላ ምህላውን እቲ ኮሚሽን ኣፍሊጦም በዚ ምኽንያት ኣብ ኢትዮጵያ ካብ ዝርከባ 12 ክልላት ኣብተን 8 ልዕሊ 5,560 ኣብያተ ትምህርቲ ካብ ኣገልግሎት ወፃኢ ኮይነን ኣለዋ በሚልዮናት ዝቑጸሩ ህፃናት ከዓ ካብ ማዕዲ ትምህርቶም ተኣጓጊሎም ይብል እቲ ኮሚሽን እዚ ድማ ኣብታ ሃገር ዘሎ መሰል ምምሃር ዜጋታት ኣብ ዘሻቐል ደረጃ ከም ዝበፅሐ ዘመልክት ምዃኑ ኣብቲ ኮሚሽነር መሰል ደቂ ኣንስትዮ ህፃናት ኣረጋውያንን ጉድኣት ኣካልን ወይዘሮ ርግበ ገብረ ሃዋርያ ተዛሪባ ኣብያተ ትምህርቲ ብሰንኪ ሰብ ሰርሖን ተፈጥሯዊ ሓደጋታትን ይዕፀዋ ኣብ ገለ ከባቢታት ድማ ከም መጽለሊ ውሽጣዊ ተመዛበልቲ ኮይነን የገልግላ ከም ዘለዋ እታ ኮሚሽን ሓቢራ ኣብ ዕጥቃዊ ጎንፂ ዘለዎ ወገናቱን ከም ማዕስከራት ይጥቀሙሉ ኣለው ኢላ ኣብ ከም ትግራይ ዝበላ ካብ ኩናትን ግጭትን ዝሓውያ ዘለዋ ከባቢታት ድማ ስራሕት ዳግመ ህንፀት ከም ዝደንጎዩ ገሊጻ ኣብ ዝሓለፉ ዓመታት ብዝተኻየዱን ኣብዚ እዋን ይቕፅል ብዘሎን ጎንፅታት ብዙሓት ኣብያተ ትምህርቲ ዕላማ ምጥቃዕቲ ዕጡቃት ኮይነን ኣብ ዝሓለፉ ወርሒ ግንቦት ኣብ ክልል ኣምሓራ ዞባ ሰሜን ሸዋ ወረዳ ቃውት ኣብ ዝርከብ ቤት ትምህርቲ ብሰብ ኣልቦ ነፋሪት ዝተፈጸመ ምጥቃዕቲ ሰላማውያን ሰባት ከም ዝሞቱን መምሃራን ከም ዝቆሰሉን ናይ ዓይኒ መሰኻኽር ኣብ ግዚኡ ጠቒሶም ነይሮም እዮም ህወሓት ከም ብሓድሽ ውድብ ንኽምዝገብ ዝተዋህቦ ውሳነ ከም ዘይቀበሎ ፍሊጡ ህዝባዊ ወያነ ሓርነት ትግራይ ዝተሰረዘ ሕጋዊ ሰብነቱ በቲ ውድባት ፖለቲካ ፍሉይ ኩነታት ንምዝጋብ ዝወፀ ኣዋጅ መሰረት ከም ብሓድሽ ንኽምዝገብ ዝተዋህቦ ውሳነ ከም ዘይቀበሎ ፍሊጡ ቤት ጽሕፈት ህወሓት ትማሊ ኣማስዩ ኣብ ዘርግሖ በዓል 3 ገጽ መግለጺ ዘቕረብክዎ ካልእ ዝተመለሰለይ ግን ካልእ ክብል ሓቢሩ ህወሓት ዘቕረቦ ሕቶ ብመንጽር ውዕል ፕሪቶርያን ሕጂ ካብ ዘለዎ ጭቡጥ ምንቅስቓስን እቲ ዝተሰረዘ ሕጋዊ ሰብነቱ ናብ ዝነበሮ ንኽምለሱ ይብል እቲ መግለጺ ላዕለዎት ሓለፍቲ ህወሓት ኣብ ጉዳይ ምምላስ ዝተሰረዘ ሕጋዊ ሰብነት ትውድብ ምስ ቀዳማይ ሚኒስተር ኣብይ ኣሕመድን ካልኦት ይምልከቶም ዝብሎም ትካላት መንግስቲ ፌደራል ከላዘቡ ከም ፀንሑን እወታዊ ምላሽ ረኺቦም ምንባሮም ኣብቲ ደብዳቤ ተጠቒሱሎም ይኹን እምበር ሃገራዊ ቦርድ መረፃ ኢትዮጵያ በቲ ዘቕረብናዮን ዝተላዘብናዮን ዝብልዎ ዘይኮነስ በቲ ኣብ 2016 ዝወፀን ውድባት ፖለቲካ ብፍሉይ ኩነታት ከምዝገቡ ሓድሽ ኣዋጅን መሰረት መዝጊቡ ደብዳቤ ከም ዝለኣኸ ሎም ህወሓት ይገልጽ ሃገራዊ ቦርድ መረፃ ኢትዮጵያ በቅትማሊ ኣብ ዘውጾ መግለጺ እቲ ኣብ ዝሓለፈ ወርሒ ግንቦት ዝወፀ ሓድሽ ኣዋጅ ምዝገባ ውደባን ፖለቲካን መምሓያሺ ስነ ምግባርን ብዛዕባ ምምላስ ቅድሚ ሕጂ ዝተሰረዘ ሕጋዊ ሰብነት ዝብል አንቀጽ ዘይብሉ ህወሓት ዘቕረቦ ሕቶ ቅቡል ከም ዘይኮነ ኣፍሊጡ ምንባሩ ዝዝከር እዩ ካብዚ ምስረት 50 ዓመቱ ክመልእ ሂደት ኣዋርሒ ዝተረፉ ህወሓት ኣብ ታሪኽ ርኢዎ ዘይፈልጥ ከቢድ ናይ ምብትታን ሓደጋ ከም ዝገጠሞን ኣብ ናይ መሪሕነት ቅልውላው ከም ዝጠሓለን ዝገለጸ ቅድሚ 3 ሰሙን ነይሮም ምክትል ኣቦ ወንበር ህወሓትን ፕሬዝዳንት ግዚያዊ ምምሕዳር ትግራይ ናቶ ጌታቸው ረዳ ተማሊ ንጓብ ዝውጾ መግለጺ ኮሚሽን መረፃ ኢትዮጵያ ንህዝባዊ ወያነ ሓርነት ትግራይ ህወሓት ከም ብሓድሽ ብፍሉይ ኩነታት ክምዝገብ ዝሃቦ ፍቓድ ከም ዘይቀበሉ ኣፍሊጡ እዩ ኣቶ ጌታቸው ረዳ እቲ ህወሓት ናብ ቦርድ መረፃ ዘቕረቦ ሕቶ ምዝገባ ማእከላይ ኮሚቴ ህወሓት ዘይፈልጦ ንሕና ድማ ነዚ ምዝገባ ኢልና ዝፈረምናዮ ዝኾነ ዓይነት ሰነድ እንከይሃለወ ውልቀ ሰባት በጉጅለ ተወዲቦም ዝገብርዎ ዘይግቡእ ተግባሪ ብምባል ተቃዊሙ እዩ
ፕሬዝደንት ዘለንስኪ ሰራዊት ሃገሩ ናብ ሩስያ ኣትዩ መጥቃዕቲ ከም ዝፈጽም ኣረጋጊጹ። ፕሬዝደንት ዩክሬን ቭላዲሚር ዘለንስኪ ሰራዊቱ ናብ ውሽጢ ሩስያ ምዕራባዊ ዞባ ኩርኩስ ብምእታው መጥቃዕቲ የካየድ ከም ዘሎ ንመጀመርታ ግዜ ብወግዒ ኣረጋጊጹ። ዘለንስኪ ትማሊ ቀዳም ምሸት ኣብ ቴሌቪዥን ኣብ ዝሕለፎ መልእኽቲ ሰራዊት ዩክሬን ነቲ ኩናት ናብ ግዝኣት እታ ወራሪት ዝበላ ሩስያ ይደፍእ ከም ዘሎ ተዛሪቦም። ነሱ ነዚ ወግዓዊ ዝገበረ ድማ ዩክሬን ነቲ ሃንደበታውን ካብ ከባቢ ዶባት ክልቴን ሃገራት ሓያሎ ምፍንቓል ዘሰዓበን ስርሒት ካብ እትጅምር ድሕሪ 5 መዓልታት እዩ። ሩስያ ብወገና ኣብ ዩክሬን ርእሰ ከተማ ኬቭ ከምኡውን ኣብ ዞባ ሱሚን ካብ ወጋሕታ ሰንበት ዝጀመረ መጥቃዕቲ ኣየር ትፍጽም ምህላዋ ሰበስልጣናት ሃገር ገሊጾም። ኣብ ኬቭ ሓደ ወዲ 35 ዓመት ሰባይን ወዲ 4 ዓመት ውላድን ከም ዝተቐተሉ ኣገልግሎት ህጹጽ ረድኤት ዩክሬን ኣፍሊጡሎም። ወዲ 13 ዓመት ቆልዓ ዝርከቦም ካልኦት 3 ከም ዝቆሰሉን ኣብ ቴሌግራም ዝተዘርግሐ መግለጺ የመልክት። ከንቲባ ኬቭ ዝኾነ ቪታሊ ክሊችኮ ትማል ሰንበት ንጎ ኣብ ቴሌግራም ብዝሕለፎ መልእኽቲ ኣሃዱታት ምክልኻል ኣየር ኣብ ስርሒት ከም ዘለዉ ብምግላጽ ሲቪላት ኣብ መዕቆቢ ቦታታት ክጸንሑ ኣጠንቂቑ ነይሮም። ፕሬዝደንት ዘለንስኪ ኣብ ናይ ትማል ቀዳም መደርኡ ንተዋጋእቲ ዩክሬን ብምምስጋን ብዛዕባ እቲ ኣብ ሩስያ ዝካየድ ዘሎ ስርሒት ምስ ላዕለዋይ ወታደራዊ ኣዛዚ እቲ ሃገር ኣሌክሳንደር ክሪስኪ ከም ዝተዘራረበ ኣፍሊጡ። ዩክሬን ብሓቂ ፍትሒ ክትመልስን ኣብ ልዕሊ እቲ ወራሪ ኣድላይ ጸቕጢ ክትፈጥርን ከም እትኽእል ተረጋግጻላ ክብል ወሲኹ ገሊጹ። ወታደራት ዩክሬን ልዕሊ 10 ኪሎሜትር ናብ ውሽጢ ሩስያ ኣትዮም ኣብ ዝዋግሉ ዘሎ እዋን ንሓንቲ ዞባዊት ከተማ ክቋፀሩ ምዃኖም ይገልጹ ምህላው ጸብጻባት ይሕብሩ። ዩክሬን ወታደራት ዶብ ደፊኦም ክኣትዉ እንከለዉ ሩስያ ኣብ ልዕሊ እቲ ሃገር ሙሉእ ወራር ካብ እትጅምር እቲ ዝዓመቐ ምዕባለ እዩ። ኣብ ኩርኩስ ብሰንበት ብውሕዱ 13 ሰባት ከም ዝቆሰሉን ናይ 2 ሰባት ብከቢድ ከም ዝኾኑን ግዜያዊ ኣመሓዳሪ እታ ዞባ ኣሌክስ ሲሚኖርኖቭ ተዛሪቡ እዩ። ድሮ ልዕሊ 76,000 ሰባት ካብቲ ደቡባዊ ከባቢ ከም ዝተፈናቐሉ መንግስታዊ ማዕከን ዜና ሩስያ ታስ ሓቢሩ። ኣመሓዳሪ እታ ዞባ ሲሚኖርኖቭ ድማ ሰበስልጣን ሰላማውያን ሰባት ናብ ውሑስ ቦታ ናብ ምብጻሕ ስርሒት ከቀላጥፉ ከም ዝኣዘዘ ብሰንበት ኣፍሊጡ። ኢራን ኣብ ልዕሊ እስራኤል ተወስዶ መጥቃዕቲ ንመዓልታት ክጸንሕ ከም ዝኽእል ጸብጻባት የመልክቱ። ኣባል ኮሚሽን ሃገራዊ ድሕነት ባይቶ ኢራን ኣሕመድ ባክየሽ ኣርዲስታኒ ብኢራን ዋች ዝተሓተመ ቃለ መሕትት ብምጥቃስ ማዕከን ዜና ኢራን ኢንተርናሽናል በሰንበት ምሸት ጸብጺቡ። ኣርዲስታኒ ንኢራን ዋች ኣብ ዝሃቦ ሓበሬታ ኢራን ንሳዕቤን ከምዚ ዓይነት መጥቃዕቲ ብርግጽ ድልውቲ ምዃና ንዝኾነ ስዒቡ ዝመጽእ ምዕባለታት ድልውቲ ክትኸውን እያ ክብል ይነግር። ወሲኹ ድማ እቲ ናይ ኢራን ምላሽ ብሃንደበት ዝፍጸምን ካብ 3 ክሳብ 4 መዓልታት ከይተረፈ ክጸንሕ ከም ዝኽእል ገሊጹ። ስለዚ ኢራን ኣብ ልዕሊ እስራኤል እትህቦ ምላሽ ከቢድ ከም ዝኸውንን ብዛዕባኡ ድማ ዘጠራጥር ኣይኮነን ክብል ገሊጹ። ብተወሳኺ ንኢራን ዋች ኣብ ዝሃቦ ሓበሬታ እስራኤል ምሽታዊ ኣብ ምድንጋር ከም ዘላ ስለ ዝስምዓ ንእስራኤል ኣብ ምድንጋር ምጽናሕ ድማ ኣካል ናይቲ ሕነ መፍዳይ ስርሒት ከም ዝኾነ ነቲ ምላሽ ምንዋሕ ወይ እስራኤል ነቲ መልሲ ክትጽብ ብምግባር ንኢራን ዝጠቅም ምዃኑ ገሊጹ። ብዙሓት ክኢላታት ስነ ኣእምሮዊ ውግእ ከም ዝገልጽዎ ኢራን ኣብ ልዕሊ እስራኤል መዓስን ከመይን ሕነ ከም እትፈዲ ንእስራኤል ከብዳ ይሕቒፍዋ ዘሎ ኣካል ስትራቴጂ ኢራን ምዃኑ ይገልጹ። ኢራን ኣብዚ እዋን እዚ ኣብ ስነ ኣእምሮዊ ኩናት ትዕወት ከም ዘላ ብንጹር ዝርአን ከም ዝኾነ ይግለጽ። ኢራን ሕነ ኣብ ልዕሊ እስራኤል ክትፈዲ እንተኾይና ሃንደበት ከም ዝኸውንን ኣብ ቃለ ምሕተቱ ተዛሪቡ። ዝኸበርኩም ተኻተልቲ ቤን ቲቪ ንሎሚ ዝብልናዮ መሰናዶና ሃብዚ ወዲእና ኣለና። ምሳና ስነጽናሕኩም ብልቢ ነመስግን። በብዘለኹሞ ሰላም ተመነና።